እስራኤልን ሕብራት መንግስታት ኣሜሪካን ኣብ ልዕሊ ኢራን ዝገብርኦ ዘለዋ መጥቃዕታት ቀፂሉ ኣብ ዘለወሉ ከምኡ ድማ ላዕለዎት ሰበስልጣን ኢራን ምቕንጻል ቀፂሉ ኣብ ዘለወሉ ግዜ ኢራን ከም ግብረ መልሲ ናብ እስራኤል ሚሳይላት ከም ዝወንጨፈት ኣብ ሰብን ንብረትን ከዓ ጉድኣት ከም ዘውረደ ተገሊጹ። ሚኒስትሪ ጥዕና እስራኤል ኣብ ዝሓለፈ 24 ሰዓታት 192 ሰባት ቆሲሎም ናብ ሆስፒታል ከም ዝተወስዱ ሓቢሩ። እቲ ሚኒስትሪ ካብቶም ዝተጎድኡ እቶም 4 ኣብ ድሓን ኩነታት ከም ዘለውን 177 ድማ ቀሊል መጉዳእቲ ከም ዝበጽሖምን ይገልጽ። ኢራን ሎሚ ለይቲ ኣብቲ ሃገር ድሕሪ ዝፈጸመቶም መጥቃዕቲ ኣብ ሰብዓታት ዕድመ ዝርከቡ ወዲ ተባዕታይን ጓል ኣንስተይትን ኣብ ተልኣቪቭ ህይወቶም ሲኢኖም እዮም። እቶም ዝተረፉ 11 ሰባት ድማ ኣብ ከመይ ኩነታት ከም ዘለዉ ንጹር ኣይኮነን። ሚኒስትሪ ጥዕና እስራኤል ወሲኹ መንጎ እስራኤልን ኣሜሪካን ምስ ኢራን ዝካየድ ዘሎ ኩናት ካብ ዝጅምር ኣትሒዙ 3727 ሰባት ብሰንኪ መጥቃዕትታት ኢራን ፎኩስን ከቢድን መጉዳእቲ ከም ዝበጽሖም ሓቢሩ ኣሎ። እዚ ከምዚ ኢሉ እንከሎ ድማ ምምሕዳር ፕሬዝደንት ኣሜሪካ ዶናልድ ትራምፕ ላዕለዋይ በዓል ስልጣን ጸረ ግብረ ሽበራ ብሰንኪ ኣብ ኢራን ዝተኻየደ ኩናት ካብ ስልጣኑ ብምልቃቕ እቲ ፕሬዝደንት ውሳንኡ ክቕይር ተማሕጺኑ። ዳይሬክተር ሃገራዊ ማእከል ጸረ ሽበራ ኣሜሪካ ጆ ኬንት ኣብ ትዊተር ኣብ ዝጠቅዖ ደብዳቤ ኢራን ንኣሜሪካ ቀጥታዊ ስግኣት ኣይኮነትን፣ እዚ ኩናት እዚ ብጸቕጢ እስራኤልን ኣብ ኣሜሪካ ዘለዉ ጎስጎስትን ዝጀመርናዮ እዩ ክብል እዩ ንትራምፕ ዝነቅፍ ጽሑፍ ኣቐሚጡ ዘሎ። ቤት ጽሕፈት ፕሬዝደንት ሕብራት መንግስታት ኣሜሪካ ወይ ጻዕዳ ገዛ ነቲ ደብዳቤ ብምንጻግ እቲ ፕሬዝደንት ኢራን መጀመርያ ንኣሜሪካ ክትጥቅዕን ውጥን ከም ዝነበራ ዘረጋግጽ ኣገዳሲ መርትዖ ኣለዎ ኢሉ። ሓደ ጽልእን ዝጉስጉሶ ዝቆጻጸር ዘይመንግስታዊ ትካል ድማ ነዚ ንእስራኤል ነቒፉ ካብ ስልጣኑ ተኣልዩ ዘሎ ኣሜሪካዊ በዓል ስልጣን ነበር ጸረ ኣይሁዳዊ ቃላት ተጠቂሙ ክብል ከሲስዎ ኣሎ። ኬንት ካብ ስልጣን ብምውራድ ኣብ ውሽጢ ምምሕዳር ዶናልድ ትራምፕ ንመጥቃዕቲ ኣሜሪካን እስራኤልን ኣብ ልዕሊ ኢራን ብግልጽ ዝነቐፈ ዝለዓለ ሓላፍነት ዘለዎ ሰብ ኮይኑ ኣሎ። ትራምፕ ብሰሉስ ኬንት ጽቡቕ ሰብ እዩ ግን ከዓ ኣብ ፀብታት ድኹም እዩ ኢሉ ነይሩ። ብተወሳኺ ኬንት ካብ ስልጣን ዝለቐቐሉ ደብዳቤ ምውፁእ ጽቡቕ ነገር ምዃኑ ክግንዘብ ከም ዝገበሮ ተዛሪቡ። ኬንት ኣብቲ ናብ ትራምፕ ዝለኣኾ ደብዳቤ ላዕለዎት ሰበስልጣን እስራኤል ንጸለውቲ ጋዜጠኛታት ኣሜሪካን ጉጉይ ሓበሬታ ከም ዘርኡን እዚ ድማ እቲ ፕሬዝደንት ንተቐዳምነት ኣሜሪካ ዝብል ኣንፈት ከዳኽም ከም ዝገበሮን ከሲሱ። እቲ ደብዳቤ ኣስዒቡ እዚ ሓደ ዓይነት ኣተሓሳስባ ዘሰጉም ጉጅለ ኢራን ንኣሜሪካ ቀጥታዊ ስግኣት ከም ዝኾነት ንምእማን ንምትላሊ ተጠቂሙካ ክብል እውን እዚ ድማ ሓሶት እዩ ነይሩ ኢሉ ኣሎ። ነዊሕ እዋን ደጋፊ ትራምፕን ክልተ ግዜ ንኮንግረስ ተወዳዲሩ ዘይተዓወተን ኬንት ኣብ መጀመርታ በቲ ፕሬዝደንት ተሓፂኡ ብጸቢብ ድምፂኡ ስልጣን ንምርካብ ጸዲቑሎ። ኬንት ኣብቲ ናይ ምርግጋጽ መስርሕ ነቲ ኣብ ጥሪ 2021 ኣብ ካፒቶል ዝተኻየደ ናዕቢ ወከልቲ ፈደራል ኣላዓዒሎም ወይ ድማ ትራምፕ ኣብ ምርጫ 2020 ኣይተሳዕረን ዝብል ክሲ ምንጻግ ይኣብዩ። ዴሞክራት ንሓደ ኣባል ሕሉፍ የመናዊ ጉጅለ ፕራውድ ቦይስ ከም ኣማኻሪ ናይቲ ኣብ 2022 ዝገበሮ ምርጫ ገይሩ ቁጻሮውን ነቒፎም ነይሮም እዮም። ኣሜሪካዊ ትካል ተቆጻጻሪ ጸረ ሴማውነት ሊግ ጸረ ጸለመ ኣብ ዘውፅኦ መግለጺ ኣብ ናይ ኬንት ናይ ስንብት ደብዳቤ ዝቐረቦ ክስታት ብዛዕባ ህዝቢ ኣይሁድ ኣብ ዘመናዊ ፖለቲካውን ማሕበራውን ኣብ ኢንተርኔት ዝዝረብን ጥንታውን ጽልእት ዝመልኦ ክብል ነቒፉ። ስለዚ ንፕሬዝደንት ኣንጻር ስርዓት ኢራን ናብ ኩናት ብምትፋእ ንእስራኤል ንማዕከናት ዜናን ክነቅፍ ዘገርም ኣይኮነን ክብል እውን እቲ ትካል ጽሒፉሎ። እቲ ንእስራኤል ዝድግፍ ጉጅለ ኮሚቴ ህዝባዊ ጉዳያት እስራኤል ኣሜሪካ ወይ ኣይፓክ ንመግለጺ ኤዲኤል ኣብ ትዊተር ዳግማይ ጽሒፍዎ ኣሎ። እዚ ሕጂ ንኩናት ኢራን ተቃዊሙ ካብ ስልጣኑ ተኣልዩ ዘሎ ወዲ 45 ዓመት ኬንት ኣብ ሰራዊት ኣሜሪካ ኣባል ፍሉይ ሓይሊ ኣሜሪካን ሲአይኤን ኮይኑ ኣገልግሉ ዝፈልጥ ኮይኑ በዓልቲ ቤቱ ድማ ቴክኒሻን ክሪፕቶሎጂ ሓይሊ ባሕሪ እያ ነይራ። ንሳ ኣብ 2019 ኣብ ሶርያ ብዝተፈጸመ ናይ ዳዓሽ ነፍሰ ቅትለታዊ መጥቃዕቲ ህይወታ ከም ሰኣነት እውን ይዝከር። እዚ ኣቦ ክልተ ቆልዑ ኣብ ኢራቅ ምዝርከብ ፍሉይ ሓይሊ ሰራዊት ኣሜሪካ ሓዊሱ ምስ ሰራዊት ኣሜሪካ 11 ግዜ ኣብ ወጻኢ ሃገራት ኣገልግል እዩ። ድሕርቲ ንበዓልቲ ቤቱ ዝቐተለ ነፍሰ ቅትለታዊ መጥቃዕቲ ዳዓሽ ድማ ካብ ኣገልግሎት ተፋንዩ ኣብ ሲአይኤ ንኡስ ወተሃደራዊ መኮንን ኮይኑ ክሰርሕ ይጸኒሑ። ብድሕሪ ግዜ ናብ ኮንግረስ ንምእታው 2 ግዜ ተወዳዲሩ ኣይተዓወተን። ዶናልድ ትራምፕ ግን ስልጣን ክህቦ ብምምራጹ ኣብ ሴኔት ብጸቢብ ድምፂ ረኺቡ ነዚ ሕጂ ገዲፍዎ ዘሎ ስልጣን ረኺቡ ዝጸንሐ። ኬንት ኣብ ደብዳቤኡ ንወተሃደራዊ ኣገልግሎትን ሞት በዓልቲ ቤቱን ብምጥቃስ ንህዝቢ ኣሜሪካ ዝኾነ ረብሓ ኣብ ዘይህብ ዋጋ ህይወት ኣሜሪካ ዘየምኽንየሎም ኩናት ዝቃለስ ዝመውትን ወለዶ ምልኣኽ ክድግፍ ኣይክእልን ኢሉ።
ኣብ ሃገራዊ ማእከል ፀረ ሽበራ ኬንት ካብ መላእ ዓለም ክመጽእ ዝኽእል ስግኣታት ግብረ ሽበራ የትንተንን ይቆጻጸርን እዩ ነይሩ ሕጂ ኸኣ ኣብ ምምሕዳር ዶናልድ ትራምፕ ዝለዓለ ጽፍሒ ዘለዎ ነቲ ዘሎ ኩናት ተቃዊሙ ስልጣኑ ዝገደፈ ናይ መጀመርታ ኮይኑ እዩ ዝርከብ ካልእ እዚ ኩናት ይቕጽል ኣብ ዘለወሉ ድማ ፕሬዚደንት ሃገረ ኢራን መስዑድ ፐዘሽኪያን ሚኒስተር ስለያት ሃገር በመጥቃዕታ ኣሜሪካን እስራኤልን ከም ዝተቐትላ ኣረጋጊጹ መስዑድ ፐዘሽኪያን ኣብ ኤክስ ኣብ ዝሃቦ ሓበሬታ ብሞት ሚኒስተር እስማኤል ካቲባን ካልኦት መራሕትን ዝተሰምዑ ሓዘን ገሊጹ ንሱ ኣብ ጽሑፉ እቲ ኣብ ልዕሊ ብጾታይ ዝኾኑ እስማኤል ካቲብ ዓሊ ላርጃንን ዓዚዝ ነስር ዛድህን ምስ ኣባላት ስድራቤቶምን ዘሰንይዎም ኣባላትን ዝተፈጸመ ናይ ፍርሓት ቅንጸላ ኣብ ሓዘን ክንኣቱ ገይረና ኣሎ ኢሉ ሞት ናይቲ ላዕለዋይ ሓላፊ ፀጥታ ሃገር ዝነበረ ዓሊ ላርጃኒ ሚኒስተር ምክልኻል ነስር ዛድህን ኣቐዲሙ ተረጋጊጹ ምንባር ይዝከር እስራኤል ናብ ሎሚ ኣብ ዘውግሕ ለይቲ ብዘካየደቶ መጥቃዕትያ ነቲ ናይ ስለያ ሚኒስተር ከም ዝቐተለት ቅድሚ ሒደት ሰዓታት ገሊጻ ዝነበረት ካልእ ምዚ ኩናት ብዝተሓዝ ድማ ኣርእስታት ዜና ብሒቱ ብዘሎ መልክዕ እዋናዊ ኮይኑ ይዝርጋሕ ዘሎ ዜና ኣሜሪካ ኣብዚ ኩናት ንመጀመርታ እዋን 2270 ኪሎ ግራም ዝምዘን ዕርዲ ዘፍርስ ቦምባ ክትጥቀም ከም ዝጀመረት ተገሊጹ እዚ ቦምባ ኣብ ትሕቲ መሬት ኣብ ዝተሃንጹ ሓያሎ ዕርድታት ዘለዉ ዕላማታት ብዕምቀት ብምእታው ናይ ምዕናው ዓቕሚ እዩ ዘለዎ ሰራዊት ኣሜሪካ ኣብ ከባቢ ገማግም ባሕሪ ኢራን ኣብ ልዕሊ ዝርከቡ መወንጨፊ ሚሳይል መጥቃዕቲ ከም ዝፈጸመ ዝገለጸ ኮይኑ እንታይ ዓይነት ቦምባ ከም ዝተጠቀመ ግን ዝርዝር ሓበሬታ ኣይሃበን ይኹን እምበር ብወገን ማዕከናት ዜና ኣብ ዝርጋሕ ዘሎ ጸብጻባት ኣሜሪካ ነቲ ዕርድታት ሰይሩ ዝኣቱ ዓይነት ቦምባ ተጠቂማ እዩ ዝበሃል ዘሎ እዚኦም ብጨረርታ ዝምርሑ GPU 28 ሓድሽ ዘመናዊ GPU 72 እዮም ዝበሃሉ እዚ ዓይነት ቦምባ ኣብ ዓለም ኣሜሪካ ጥራይ ትውንኖ ዓይነት ቦምባ ኮይኑ ኣብ ዓሚቕ ትሕቲ መሬት ዝተሰርሐ ጋለርያታት ዝተሓብአ ናይ ጸላኢ ኣጽዋራት ኮነ ካልእ ዕላማ ንምህራም ኢላ ዝሰርሐቶ ዓይነት ቦምባታት እዩ ነዞም ቦምባታት እተን B2 ዝበሃላ ኣሜሪካ ጥራይ ትውነን ፍሉያት ነፈርቲ ውግእ ዝስከምኦ ኮይነን ምስተፈነወ ኸኣ ዓሰርተታት ሜትሮታት ትሕቲ መሬት ኣትዩ ንዕላምኡ ኣዳቂቑ ዝሃርም ቅድሚ ሕጂ ሕቡራት መንግስታት ኣሜሪካ ዝሓለፈ ዓመት ኣብቲ ናይ 12 መዓልቲ ኩናት እስራኤልን ኢራንን ንእስራኤል ንምድጋፍ ኣብታ ናይ መወዳእታ መዓልቲ ንቐንዲ መደበራት ኒኩለር ኢራን ንምዕናው ነዚ ቦምባ ተጠቂማ ነይራያ ሕጂ ድማ ኣብ ትሕቲ ጎቦታት ኣብ ዝተሰርሐ ሕቡእ ዕርድታት ተቐሚጡ ዘሎ ሚሳይላትን መወንጨፊ ሚሳይላትን መስርሒ ሚሳይላትን ኢራን ንምዕናው ትጥቀመሉ ምህላዋ ይግለጽ ኣሎ መሰረት ትግርኛ ደቅኹም በቀሊሉ መባእታ ቋንቋ ትግርኛ ክመሃሩላ ዝኽእሉ ኣፕሊኬሽን እዛ ኣፕሊኬሽን ቁጽርታት ፊደላት ኣናባባ ሰዓት ልዕሊ 200 ዝበጽሕ ቃላት ምስ ድምፅን ስእልን ከምኡ ድማ ዝተማሃርዎ ዝፍተኑሉ ናይ ቃላት ናይ ቁጽርታት ናይ ኣናባባ ሰዓት ዘጠቓለለ ፈተነታት ዘለዋ ኮይኑ ኣብ ርእሲ እዚ ኸኣ ደቅኹም እንዳተዘናግዑ ዝመሃሩሉ ኣብ ፊደላት ትግርኛን ቁጽርታትን ዘተኮረ ዝተፈላለየ መጻወቲ እውን ኣለዋ እዚ ጥራይ እውን ኣይኮነን ሓንሳብ ኣውሪድኩም ብርትዓዊ ዋጋ ምስ ከፈትኩማ ብሕጂ ዝርጋሕ ዝተፈላለየ መደባት ኣፕዴት ብምግባር ብናፃ ክትረኽብዎ እትኽእሉ ኮይንኩም ኣብ ዝዋን ከዓ ኣብ ፕሌይ ስቶር ኣቲኹም ኣውሪድኩም ክትጥቀሙላ ትኽእሉ ኢኹም ንተወሳኺ ሓበሬታ ድማ በዚ ዝስዕብ ቁጽርታት ክትረኽቡና እትኽእሉ ኮይንኩም ናብዛ ኣፕሊኬሽን ዝመርሕ መላግቦ ድማ ኣብ ናይ ርእይቶ ቦታ ኣለኩም ንሕጂ ዝተዳለወ መደብ እዚ ነይሩ بخالك كسب نرغب سلام نعهم